ክቡራት ተኸታተልቲ ኮክቴል ሾው፣ ሎማዓንቲ ከዓ ፓርት 2 ናይ ፖድካስት ምስ ጃኪ ዝገበርናዮ ናይ ድሓለፈ ሒዝናልኩም መፂና ኣለና። ሰናይ ምክትታል። ጃኪ። መን ጃኪ ትብለኒ? መን ዳ ክብለካ? ያዕቆብ። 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 ባዕልኻ ጃኪ ኢልካ ተላሊኻ መጀመርታ መዓልቲ ስራሕ። ኣነ ገርመኪ ያዕቆብ እየ ዝፈትዋ ከማነይ። ከመይ ዳ ብፅዕሳ ጃኪ? ግን ኩሉ ሰብ ጃኪ ድብለካ ሰብ ምሽ ዳ? ግን ከምኡ ዘለና። በቃ። ኣነ ከዓ ያዕቆብ ዳዊት እየ ዝፈትዋ ሞር። ንኽብለካ ያዕቆብ። ጃኪ በሉኒ ከይትብሎም ከ ድሕረ። ክትብል ኢኻ። ክባለ ማለት ኣነ ብዙሕ ኣይግደሰላን እንደ ግን ዝበዝሐ ሰብሲ ከምዚ ጃኪ በሉኒ ባ ያዕቆብ ሽሙ ገለ በቃ እዩ። ሞር ከዓ ወላ መፅሓፍ ቅዱስ እውን ያዕቆብ እያ። ያዕቆብ። ያዕቆብ። ያዕቆብ፣ እወ፣ ሕጂ እቲ ጄክ እኮ ካበይ ድዩ ዝመፅእ መሲልኪ? ኣብ ናይ ኢንግሊሽ ወላ መፅሓፍ ቅዱስ እወ። ጄኮብ እዩ ዝበሃል እወ። ምሽቲ ኣብኡ ዘሎ ያዕቆብ። ሕጂ ካብኡ ሲ ናታ ሕፅረት እያ። ጃኪ ኮይኑ። እወ። ሕጂ ጃኮብ፣ ጃኮብ፣ ጃኪ፣ ጃክ፣ ጃኪ ናይ ቻይና ገለ እንድሕር ደኣ። ግን ነዝኾነ ሰብ ኣነ ሕጂ ሰማር ኢልካ ተፀዊዕኻን ዝፀረፍካን ኮይኑ እዩ ዝስማዓኒ ወይ? ኣነ ሕጂ ስሚታ እየ ዝብለክ ንዓኺ። እወ እሞ? ስሚታ እንታይ እሞ ሰማር ከዓ እንታይ ኢኻ ትገብራ? ሰማሪ ክብለኪ ይኽእል እየ፣ ኦፍ ኮርስ። ውሽ ሰብኣይ ክብለካ። ይብሉና እንዲዮም ሰማሪ ከይብሎም። ሳክት ኮይኑ። ሰብኣይ ብዛ እንታይ ክብለኪ እዩ? እሞ ሰማር። ሰሚታ ገለ ከምዚ ሰማሪኖ፣ ሰሚ፣ ሰሙ። ሰሙ፣ ሕጂ ሚ፣ ሙ ገለ። ሞሴ ግን ዝብለካ እምበር ካብ ያዕቆብ ሕጂ ጃኪ ደስ ክትብለካ ግባእ ከምቲ ብብዝሒ። ግን ሞር ኣነ እቲኣ ፍቱ። እሞ ለሚደያ እዩ ጃኪ ድብል። ነበሩ ዛና ብልን ከምኡ። ጥዑም እዩ። ኤኒዌይስ፣ ናብ ካልእ ኣንጢርካ ንመንጠር ድኾንካ ሰብ፣ እዋ። ቋዕ ደሓን መጻኻ ይብለካኒ ብቐዳማይ ኣብ ስቱድዮ፣ ቋዕ ደሓን መጻኻ ኢልክኒ ገለ ኢልካ። እዋ፣ እዋ። ጸሪፍካኒ ነይርካ እንዲኻ፣ ጃኪ። ኤኒዌይ፣ ሕጂ፣ ብቐዳማይ ጠፊኤ ነይረ ገለ ኢልካኒ። ሕጂ ግን እንዳተመለስካ ኢኻ፣ ዋላ ብፊልም ብገለ ብገለ ደይኮነስ፣ ዋላ በቲ ትገብሮ ኩሉ ናይ ስቶሪ። እዋ፣ ምሽ ዶ? ሓንቲ ኣላትኒ ኢልካኒ ነይርካ። ያ። እንታይ እሞ ሰብ? ሕጂ እንታይ ድያ፣ ከም ናይ ብቐዳማይ ዝበልኩኺ ዝተቋረጸ ኣለዋ ስቶሪ። እታ ሓንቲ ነባዒት እያ ትብል። እታ ሲዝን ናታ ተቐበለ ሶም ነገር ክብለክ ደሊኻ እኮ። ወይ ትፈልጦ ሰማሪ ድልኪ እኮ። ሕጂ ሃይ ስኩል ካላ፣ ሃይ ስኩል ተቋሪጻ ኣይኮነት። ሲዝን ናታ ሲዝን ወዲያ ተገይራ። ነይራስ፣ ሕጂ ሲዝን ክቐጽላ እዩ እቲ ናተይ ሓሳብ ዘሎ ማለት እዩ። ግን እሳተን ክሳብ ዝውዳእ ዘሎ ከዓኒ እቲ ዝበልኩ እዚ ሕጂ ነዊሕ ዓመታት ሲ ኢለ ኮፍ ኢለ ዝነበርኩ እጽሕፍ እየ ነይረ። ምሽ ከም ኢለኪ? እጽሕፍ ነይረ፣ መዓት ሓሳባት፣ መዓት ገለ መለ እጽሕፍ ነይረ ገለ። ሕጂ፣ እዋናዊት ኮይና ዝተሰምዐትኒ ሽዑ የልዕል ማለት እዩ። ከምኡ እዩ እኮ። እዎ፣ እዎ። ጽሕፎ፣ ጽሕፎ፣ ትእክቦ፣ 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 ሽዑ ሓደ መዓልቲ እዚኣስ ምስ ግዜ ትኸይድ እያ፣ ታይም እያ ናታ። እዛ ሕጂ እዛ ስቶሪ ሓዳሽ ክጅምራ ዝብል ዘለኹ ዋላ ነዊሕ ተኸታታሊት ኣይትኹን፣ ግን ብዛዕባ ናይ ሓደ ሰብኣይ እተዘንቱ እያ፣ ወይ ኣብ ውላዱ ዘጋጠሞ እያ እታ ስቶሪ። ኦኬ። ሓቀኛ ዛንታ እያ። ሪሊ? እዎ። እቲ ፍሎስ ሓቀኛ እዩ። ዋላ ሓንቲ ግን እንታይ ጥራይ ዘለዎ መሲልኪ፣ ብምሉእ እቲ ናቱ ዛንታ ክነግረካ ኣይክእልን እየ። ከምዚ ኮይነ፣ ከምዚ ኮይነ ተኢልካስ ባዕልካ ትስእሎ ኣለካ። እንዳብስላሕካዮ። እዋ፣ ማንሲ ኣብቲ ገዛ እንታይ ኣጋጢምዎ ኸውን፣ እንታይ ኮይኑ ሽዑ ኸውን፣ ብኸመይ ፈቲሕዎ፣ ገለ ገለ ግን ንስኻ ስቶሪ ትኸውን። ማንሲ እቲ ሰብሲ ከይሰልቸዎ ከም ዝሰምዖ ትኸውን ማለት እዩ። እዚኣ ሓቂ ዘረባ ተገዲሰ ገለ ዝጸሓፍክዋ ካብ ዝበልክዋ እየን ኣብ ሌላ ሙድ ዝነበርኩሉ ግዜ። ኦኬ። ሎማዓንቲ እውን ንዓኣ ድመረጽኩሉ ምኽንያት ስለምንታይ ተልክኒ፣ መዛረቢ ርእሲ ትወስድ ዘለዋ ብዙሕ። ብዛዕባ ዛንታ ደይኮና ክንዕልሎም፣ ብዛዕባ እቲ ኣብኡ ኣጋጢሙ ዘሎ። ያ። ሶ፣ እንታይ እዩ፣ ላይክ፣ እንታይ ገጢሙ ነዚ ሰብ እዚ? ዋው። ኣትሊስት ንእሽቶ። እንታይ ኣጋጢምዎ መሲልኪ? ኣርእስቲ ናይታ ዛንታ ሕጂ ዋላ ይሓስብ ነይረ ኣብቲ ዩቲዩብ ናተይሲ፣ እቶም ኣርእስቲ ድገብሮ ፍኹስ ድብል እዩ። ሓረ። ምሻለክ ከምዚ ደሰንብድ ገለስ ኣይገብርን። ኖ። ሕጂ ወደይ ጓል ክኸውን ደልዩኒ። ናይ ብሓቂ ኸ ከምኡ ኢሉ? ትሩ ስቶሪ። ዋላ ማሲ ውሳኽ ገለ ገለስ ኣይኮነን። ሕጂ ዋላ እቲ ርእስቲ ክጽሕፎ ከለኹስ ወደይስ ጓል ክኸውን ደልየ ኢሉኒ። ወደይ ወዲ እዩ፣ ምሾ? እዎ። ጓለይ ተኾይና እያ። እዎ። ጓል ክኸውን ደልየ ተኢሉንስ ከም ጾታ ክቕይር ደልዩ። ጾታ ክቕይር ደልዩ ማለት እዩ። ሕጂ ዋላ ኣብቲ ታሽሙ ምስ ከማን እያ ገብራ? ራእለይ ካብ ቪው መጠን። ከማን እያ ገብራ? እሺ። ግን ከምዚ ሰሙን ገለሲ ኢላ ሓሲበላ እየ። እዎ። ተኽፍዮ ዶ፣ ኣፍሮ ተየርያ ገለ። እዎ። ትሕዝቶ ኣትዮም እኳ ኣስምዕዋ ኣትዮም። እዎ። ከም ሰባት ዋላ ነዛ ቦርክስ ከማን ንበላ። ነዛ መታን ከምኡ እንዲ ዘሎ እቲ ግዜ። ሌላ እቲ ትሕዝቶ ካቨር ገለ ዝበሃል የለን። እቲ ኖ ኖ፣ እዚ ብካቨርስ ማለት እዩ ደስ ዝብል ትሕዝቶ ገለስ ድሓር መፂኡ ትሰምዖ ማለት እዩ። ሕጂ ግን ከምዚ ደስ ዘብለካ ነገር እዩ። ሰብሲ ዲስከስቲንግ ዝበሃል ነገር ምሽ ኣሎ፣ ስንብድ ገለ ይብል ዓይነት ወይ ከምኡ እዩ ሌላ። ምስ ሆረር ፊልም ትፈትዎ ሕጂ ሰብ? ከምኡ ማለት እዩ። ሰብሲ ደፍርሖ ወይ ገለ ፊት ናይ ምግባር ኣሽሙ ኣለዎ። ሕጂ እንታይ ኣጋጣሚ ናይታ ዛንታ ኩላ ተነጊረ ምናልባት መታን ከይትሰልቹ ላዕላይ ላዕላይ ጥራይ ክነግረኪ። ካብ ብጣዕሚ ንወዱስ ሓደ ወዱስ እዩ ማለት ሓደጋ ምስ ኣጋጠሞ ድሕሪኡ ኣይወለዱን። ሓደጋ። ሕጂ ወዲ 10 ዓመት ምስ ኮነ እቲ ቆልዓስ ሃንደበት ኣቦይ ኣነ እንኳ ይልክኾን። 10 ዓመት። ካብ ትምህርቲ ከዓ ሸዓ ማለት ትምህርቲ ቅድሚ እቲ መዓልቲ ከዓ ከምኡ ዓይነት ባክግራውንድ ከዓ ርእዩ ይፈልጥን እቲ ቆልዓ። ምሻ ደቂ ናይ ከምኡ ዕላል ገለ ገለሲ ብከምኡ ክምሰጥ እውን ርእይዎ ኣይፈልጥን። በሽ እቲ ቆልዓ ሓደ ወዶም ስለ ዝኾነ ብጣዕሚ ተገዲሱ እዩ የዕብይዎ። ሕጂ ሓደ ከዓ ስለ ዝኾነስ ከምኡ ምስ በሎ ሕጂ ሰብኣይ ብጣዕሚ እዩ ደስ ዝብል ማለት እዩ። ሕጂ ሰበይቱ ከዓ ንሱ ሓደጋ ምስ ኣጋጠሞ እንታይ ኢላቶ? ኣነ ምሳኻ እየ ምሻ ኣለኹ ብውላድ ከይተገደስና እዚ ሓደ ከም ሓሙስ ኮይኑ ኳሕ ኢሉ ንሱ ፍቕሪ ተመጊብና ውላድና ክነዕቢና ኢሎም ዝኸዱ እዮም። ረዲክሎ ኣብ ማዕረ እዚ ከዓ የዘንትዎ እዩ ባዕሉ እቲ ዛንታ ዝሰምዕዎ እዮም ገለ ብኡን ብንዳ ሰበይቶም ስድራ ቤት ኣለዎም፣ ብዙሓት ስድራ ቤት እሞ ድኻታት ስድራ ማለት እዩ። ትድወል ኣላ ሞባይል እቲ ኮይና ትድወል። ሕጂ እንታይ ዝብሎ መሲሉ? ብንዳ ሰበይቱን ብናቱን ብዙሓት ስድራ ቤት እዩ ዘለዎ ኣብ ሱዳን፣ ኣብ ኢትዮጵያ፣ ኣብ ዩጋንዳ በልዮ፣ እንደገና ኣብ ሊብያ ገለ ገለ ምሻል ሰበይቱን ናቱን ሕጂ ናብኡ መዓት ገንዘብ ክሰዱ ገለ ከዓ እሱ ከዓ ከቢድ ናብራ እዩ። ናብራ እውን ርጉእ ሰብሲ ኣይኮነ፣ መኪና እውን ከምዘይብሉ እዩ ዝዛረብ ኣብቲ ስታይ ከቢድ ፀገም ኣለዎ። ሕጂ ብከምዚ ክኸይድ ኣብ ዝፀንሓሉ ግዜ እቲ ካልእ ብስጭት ከይኣኽሎ ሽዑ ወዱ ከዓ ኣነ ጓል ክኸውን እየ ዝደሊ ዝብል እሞ ብሃይማኖት ነዲቕናዮ ኢሎም ዝኣምኑ፣ ብባህሊ ነዲቕናዮ ኣለና ዝብሉ፣ ፋሚሊ ፍቕሪ ኣለዎ ኢሎም ዝኣምኑ ቆልዓ እዩ ከምኡ ዝብሎም ዝብል ተረዲእክሎ ማለት ብጣዕሚ ከም ሰንቢዱ ስትረስ ይሕልፍ። ሰበይተይ እንድሕር ሰሚዓቶ እዚ ጉዳይ ወይኒ እዩ ከም ዝብሎ፣ ሰበይተይ እንድሕር ሰሚዓቶ እዚ ጉዳይ እንታይ እያ ክትብል፣ እንታይ ክስምዓ ገለ ከዓ ከቢድ ስትረስ እዩ ዝሓድሮ ማለት እዩ። ሕጂ እቲ ዛንታ ነዊሕ እዩ፣ ክሳብ ሽዱሽተ ወይ ገለ ክፋል ገፁ ክኸይድ ይመስለኒ ኣብቲ ዛንታ ተሪእካዮ። ግን እዋ ነቲ ሕብረተሰብ ብብዙሕ ነገራት ትወክላ ኢለ ስለ ዝኣመንኩላ እየ ሕጂ ኣዕሚቖያ እታ ዛንታ። ዋላ እቲ ዝብለክ ዘለኹ ሕጂ ገሊኡ ዋላ ኣብኡ ኣብቲ ሰብኣይ ኣየጋጥም ግን ኣብ መብዛሕትኡ ኤርትራዊ ኣሎ ኢለ ዝኣመንኩሉ እዩ መፂኡ ማለት እዩ። እዚኣ እውን ሕጂ ክንዛረበላስ ንኽእል ኢና ኢለ ከም ኣርእስቲ ዘምፃእኽዋ ንስኹም ብዙሕ ሓሳባት ስለ ዘለኩም ከምዚ እቲ ናህና ኮሚኒቲ ወይ እቲ ኤርትራዊ ኮሚኒቲ ንበሎ ወይ እቲ ሓበሻ ኮሚኒቲ ዝበሃል ዘዕበዮ ነዊሕ ግዜ ምስኡ ዝመፀ ባህሊ፣ ልምድታት ዝበሃሉ፣ ሃይማኖት፣ ሕጂ ምስ ሓድሽ ዓለም ክኸይድ ይኽእል ድዩ ትሓስብ? ማለት ሲ ከጋጥመካ ይኽእል ድዩ? ዓብዪ ኮንካ ፀገም የብልካን። ኣብታ ኣብ ኤርትራ ዓቢኻ፣ ኣብ ሓደ ዓዲ ዓቢኻ፣ ብዙሕ ባህሊ ትፈልጥ፣ ብዙሕ ሕፍረታት ዘለካ ገለ ተኾንካ ሽግር የብሉን። ኣብ ኤሮጳ ከይድካ ገለ ክትጋጠሞ ትኽእል ኢኻ። ምክንያቱ ንዓኻ ዘዕበየካን መስረተካን ሓድሽ ዓዲ። ከምዚ ኣብኡ ተወሊድካ ዓቢኻ ወይ እቶም ኣብኡ ተወሊዶም ዝዓብዩ ዘለዉ ደቅና ግን እንታይ እዮም ክሕዙ? ይብርትዓካ እኮ እዩ ጃኬ። ከመይ ድዩ መሲልካ? ንኣብነት ከም ዝበልካዮ ደሓን ወለዲ ኣለዉ ከይዶም ቆልዓ ኣምፂኦም ኣለዉ ምሽ ዶ? እቲ ናብራ ኣብኡ ደሎ ከምቲ ትገልፆ ድሕር ደኣ ኮይኑስ ግዜ የብሎምን ንባዕሉ ምሽ ዶ? እዋ ግዜ የብልካን። ኣብታ ድራር ኢኻ ተተረኸብካ ትኸኣሉ ትወፅእ ኢኻ። ቆልዓሲ ካብ 3 ወርሒ ኣትሒዙ ኣብ እንዳ መዋእለ ህፃናት ዝቕበሉኻ ኣለዉ ምሽ ዶ? እዋ እዚ ኸዓ ግዜ ምስኣን። ሶ ነዚ ቆልዓ እዚ ካብ ብንእሽትኡ እንድሕር ነርቸር ጌርካ እንዶ የዕብኻዮ፣ ንሕና ኣብ ሓበሻና እኮ እንታይ ድዩ፣ ካብ ገዛኻ ተዘይተቐፂዕካ ጎረቤትካ ይቐፅዓካ፣ ጎረቤትካ ተዘይቀፂዕካ መምህርካ ይቐፅዓካ፣ ወላ መንገዲ ዝኾነ ነገር ተጌርካ ጠፍ እንዳተባሃልካ ኢኻ ትኸይድ። ኣብኡ ከምኡ የለን። ሶ እዚ ቆልዓ ካብታ ንእሽተይ ከሎ ዝፈልጣ እንታይ ኣብቲ ቤት ትምህርቲ ኣብቲ ናቶም ዓለም እዩ ድኣቱ ደሎ፣ ኣብቲ ናይ ቀዳማይ ዓለም። ክንደይ ሰዓታት ምስኦም የሕልፍ ኣሎ? ካብ ምስ ስድርኡ ምስኦም እዩ ዘሕልፍ ደሎ። ሶ መሓዙቱ ኣዕሩኽቱ ከዓ እንታይ እዮም? ጸዓዱ ክኾኑ ይኽእሉ ከም ድላዮም። ኣብነት ሓደ ወዲ ሲ ኣነ እኮ ፒንክ እየ ድፈቱ ኢልዎ ንሓደ ወላዲኡ ጻዕዳስ ኣይኮልኦን እዩ ፒንክ ከዲኑ እዩ ደምፁ። ሶ ኣብዚ ቆልዓ እንታይ እንዳሰረፀ እዩ ድኣቱ? ድላይካ ናይ ምዃን መሰል ከም ዘሎ ይእመነሉ በቲ ውሽጡ ማለት እዩ። ሶ ብዙሕ ግዜ ምስኦም ከሕልፍ ከሎ ገለ ኣብታ ገዝኡ ክመፅእ፣ ንሕና ከዓ እንታይ ፀገም ኣለዎ ናይ ሓበሻ፣ ፀቕጢ ኣለና። ከምዚ ኮፍ ኢልካ ናይ ምዝርራብ ናይ ከምዚ ገለ የለን። ኣነ ድፈለጥክዋ እሳ ጥራይ ኢኻ ክትከይድ ዘለካ። እዚኣ እንታይ እዮም ድብልዎ? እዚኣ ኣብ ገዛይ ክሳዕ ዘለኻ my house, my rules ምሽ ኣሎ። እሞ ከምኡ ከዓ ይኸይድ ዶ? ኣብቲ ደገ ማራ ፍሪዶም ይርእዩ ኣለዉ፣ ማራ ናፅነት ገለ። ኣብ ገዛኻ ከዓ ማራ እስሪ ቤት ኣይትኸውንን። ሕጂ ከጋጥም ይኽእል እዩ። ዋላ እዚ ናይ LGBTQ ገለ ዝበልካዮ፣ እዚ ናይ ትራንዚሽን ካብ ጓል ናብ ወዲ ገለ፣ መብዛሕትኡ ሻዕ እንታይ እዮም ድብሎ? ኦሪንቴሽን እዮም ድብሎ። ኦሪንቴሽን ማለት ትስበኽ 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 ምሽ? ትኣቱ። እወ፣ ትኣቱ። እዞም ቆልዑት ከዓ ኣብ ቤት ትምህርቲ ኢሎም ሃው ካብ ሳልሳይ ክፍሊ ሒዞምስ ብዛዕባ ኲር ገለ ዝበሃል ኣሎ፣ ከምዚ ውሽጥኻ ክትሰምዖ ኣለካ፣ ጓል ክትከውን ትኽእል ኢኻ ገለ። እዚ ሕጂ ኦሪንቴሽን እዩ፣ ዳሰብኽዎም እዮም ዝመፁ ዘለዉ። እንደገና ኣብ ዓለም ካብቶም ቀዳሞት እንታይ እዩ ዘሎ? ፓወርፉል ስበሉ። ብጣዕሚ እሶም እዮም ተሰማዕቲ ገለ መለ፣ they take advantage of it። ሕጂ ኣይትሕዘሎም ኢኻ፣ ግን ምስቲ ናህና ሕጂ ናይዚ ዝበልካ ኣብ ናህና ሓበሻና ከጋጥም ከሎ ግን ናይቶም ወለዲ ዓብዪ ነገር እዩ። ጭንቂ ከዓ ይርዳእካ። At the same time ከዓ ናይቶም ቆልዑ ከዓ ይርዳእካ። ምሽ ፈትዮም ኣይኮኑን። እዋ፣ ግዜ ይወስድዎም ኣለዉ። እዋ፣ ፈትዮም ኣይኮኑን። ምሽ እዋ፣ ሕጂ እንታይ እዩ እዚኣ ከማይ እያ። እዛ ትብልያ ዝጸናሕኪ እያ። እንታይ ኣስተኻተልክኒ? ካብታ መጀመርታ ንዓይ ተዛርቢኒ ዝጸናሕቲ እውን ስትሮንግ ኣይኮነን እቲ ሓሳብ ናይቲ ባህሊ። ኣብቲ ዓድኻ ጥራይ እዩ ፊት ክገብረካ ዝኽእል ማለት እዩ። ሕጂ ባህሊ ኩሉ ግዜ ሓሳብ እዩ። ከምዚ ረቂቕ ዝኾነ ሓሳብ። ተደክሮ ኣይትጭብጦን እያ ባህሊ። ሕዞ ወይ ከምዚ ኣብ ኣርማድዮ ተቐምጦ። ከም ሽሮ በርበረ ተሸኪምካዮ ናብ ትኸይድ ኣይኮነን። ኤሮፓ ትኸይድ። ኣብዚ ማለት ኣብ ኣእምሮኻ እዩ። ኣይድያ እዩ። ሃይማኖት ደስ እዩ። ሃይማኖት እውን ትሽከሞ ኢኻ። እምነት እዩ። ትኣምን ኢኻ። ሶ ክትሕዞ ኣይትኽእልን ኢኻ። ሕጂ ኤርትራዊ ሓበሻ ንበል፣ ምክንያቱ ሓበሻ። ተጋሩ ናቸው ብቐዳማይ ከምኡ ከዓ ጽሒፎም። ተጋሩ ትግርኛ ዝሰምዑ ማለት እዩ። ሕጂ እዚ ሓበሻ ዝበሃል ሕብረተሰብ ግን እንታይ ኣለዎ መሲልኪ? ሽሮ ጥራይ ተሸኪሙ ኣሜሪካ ዝኸይድ ስትሮንግ ዝኾነ ሓሳብ የብሉን። ዋላ ነቲ ባህሊ ናቶም ትግረ ነቲ ሓሳብ ብረቂቕ ኣይርድኦን። እንታይ ዝብለካ? ኖ፣ ኣከዳድና፣ ንኣብነት ብዛዕባ ኣከዳድና ክዛረብ ከሎ ሕጂ ባህልና ዶ ኣይኮነ? ክሳብ ብርከን እያ ተሸፊና ዝኸዳ ነይራ። ሕጂ ክሳብ ብርከን ንኽዳስ ሃሩር ስለ ዝነበረ ከይከውን ምናልባት። ቁሪ ስለ ዝኾነ፣ ቁሪ ስለ ዝነበረ ከይከውን። እዋ፣ ቁሪ ስለ ኣይድያ ዝብለ። ኣከዳድና እቲ ባህልስ ናብቲ ኣነባብራ ዝቐረበ እዩ። ኣነባብራ ከዓ ነቲ ቦታ ዝመስል እዩ። ኤግዛክት። ሓድሽ ነገር ኣይፈጥርን። ምስቲ ኣነባብራ ባህሊ ፍጠር ተባሂሉ ከዓ ናብቲ ሕብረተሰብ ዝሰርፅ ምሾ፣ ከምኡ ሓሳብ። ሕጂ እንታይ እዩ? ናብ ኤሮፓ ውላድካ ወሊድካዮ ወይ ሒዝካዮ ከይድካ፣ ከም ዝበልክዮ ዝበዝሐ ቤት ትምህርቲ እንድሕር ሕልፍ ኣሎ ኮይኑ፣ ናቶም ሓሳብ ስትሮንግ እንድሕር ኮይኑ፣ ንስኻ ኣብ ገዛ መፂኻ ናይ ዝኾነ ነገር ኣጌንስት ጌርካ ክትዕብዮ ትኽእል ኢኻ። ዓቕሚ የብልካ። ምክንያቱ እንታይ ክትገብሮ ኣለኻ? ንስኻ ከም ዲክቴት ኢኻ ትገብሮ ዘለኻ። ኣይድያ የብልካ። ነውሪ ጥራይ እዮም ዝብሉካ። ከምዚ ተኢሎም ሕጂ ነውሪ። ሕጂ ሰብኣይ እውን ንዑ እንታይ ኮይና ነውሪ ኮይና ተረድኦ ኣለካ። ከይነግረኩም ስለ ዝደለኹ እየ እምበር፣ እቲ ሰብኣይ እንታይ ጣጣ መፂዎን ከመይ ገይሩ ነቲ ቆልዓ ኣእምሮ ወሲድዎን ኣብቲ ዛንታ ክንሰምዖ እዩ። ብጣዕሚ ምሽ ከምዚ ነቲ ቆልዓ ስዒርዎ እዩ ብኣይድያ። ሽዑ ንሽዑ ኣይተኻትዖን፣ ንዓይ ከምዚ ክትብለኒ ነውሪ እኮ እዩ፣ ባህልና ኣይኮነን፣ ምስ ሃይማኖትና ዘይከይድ፣ እዚ እኮ ኣይበሎን። ምስቲ ኣብቲ ቤት ትምህርቲ ዝኸይድ ዘሎ ኣይድያ ዝጋጮ ስትሮንግ ዝኾነ ሓሳብ ክህልወካ ኣለዎ። እዛ እንታይ እዩ? ኦኬ፣ ኪድ እንበላ። ኣነ እዚ ናይ ኤርትራ ባህሊ ገለ ኣይምችእንን ኢልካ እንድሕር ናይ ገዛኻ ባህሊ እንደምጽእ፣ ግን ሓሳቡ ስትሮንግ ክኸውን ኣለዎ። ሃይማኖት ከይትቦ፣ ሃይማኖት ኣማኒ ክኸውን ውላድካ ገለ ምሽ ቤላይ፣ እቲ ናይ ሃይማኖት ኣይድያ ግን ልዕሊ እቲ ኣብቲ ቤት ትምህርቲ ዝምህርዎም ዘለዉ ክኸውን ኣለዎ። ምክንያቱ ተሪኽዮ ሕጂ ካብ ሓደ ሃይማኖት ናብ ሓደ ሃይማኖት ክትቅየር ከለኻ፣ ነቲ ሓደ ሃይማኖት ጽቡቅ ጌርካ ስለ ዘጽናዕካዮ ኢኻ ኣብቲ ሓደ ሃይማኖት ሞር ይሕግዝካ ትኽእል። ወዚ ሓደሽቲ ሃይማኖታት ተሪኽዮ፣ ነቲ ኣይድያ ነቲ ሃይማኖት እንዳቀየሩ እዮም እዞም። ነቲ ሰብ ዘይምችኦ እንዳኣለዩ፣ ነቲ ሰብ ከም ዝምችኦ እንዳገበሩ እዮም ዘትሕዝዎ። እዚ ናይዚኦም ከዓ፣ እዚ ናይ ሓድሽ ዓለም ከዓ እንታይ እዮም ዝገብርዎ ዘለዉ? ነቲ ጭንቀት ዝፈጥረሉ ነቲ ህዝቢ ይኣልይዎ ማለት እዩ። እቲ ሓድሽ ሓሳብ ሽዑ ብረቂቕ የምፅኦ። ግን እንታይ ይገብርዎም እዮም? እዚ ሕማቕ እዩ ነይሩ፣ እዚ ናትኩም ገለ ኣይብልዎም። ኣይብልዎም። እንታይ እዮም ዝገብሩ? ምረፁ እዮም ዝብሎም። መዓት ሓሳባት ምሽ የቕርብሎም፣ ኣብኡ ደስ ዝበለኩም። ሕጂ እዚ እንታይ ኮይኑ ይስምዖ? ነቲ ቆልዓ ሓቋፊ ዝኾነ ሓሳብ ይስምዖ። ኦ፣ ኦኬ። ከምዚኣ ተኾይኑ ከምዚ። ኣቦይ ግን እዩ ዝብል ሸው። ኣቦይ ግን ናይ ዲክቴት እዩ ዝገብረኒ። ኣብ ናተይ ዓለም ንበር እዩ ዝብለኒ። ዋላ ንሕና ምሽ ከምኡ ንብል ኣብ ኤርትራ፣ ኣቦዋሲ ከይትጋገ እኮ እያ። ሕማቕ ሓሲቡ ዶ ኣይኮነን፣ ምስ ሕማቕ ወዲ ትኸይዲ ገለ ብለኒ። ኣይኮነን። ጠፋእ ምሽ? ጠንሳ ገለ መለ። እንታይ ንብላ ሽዑ? ኣብ ግዜኻ ክነብር ኣይትድለየኒ፣ ግዜ እዩ እዚ ገለ ኢኻ ትብል። ንምንታይ ዲኻ ከምኡ ትብሎ ዘለኻ ሕጂ? ስትሮንግ ዝኾነ ሓሳብ ኣይነግረካን ስለ ዘሎ፣ ዲክቴት ክገብረካ ስለ ብባህልና ኸዓ ንሕና ናጽነት ስለ ንፈቱ ኢና ማለት እዩ። ተረዲእክኒ? ያ። እቲ ናጽነት ጥራይ ከዓ ዘይኮነ ኣብኡ ሕልፊ ናጽነት ይበሉ። ዋላ ኣብ ኤርትራ ኮይንና ኮኒ ቆልሒልና ጠሚትና ይንፈልጥ ኢና ንወለድና ዋላ ንዓብ ሓውኻ ገለ ኣብዚታት ግን መን እዩ እሞ ዋ፣ ሓሲቦ። ኣብ ደገ ከዓ ሕሰቦ። ይፈርሕዎም እኳ እዮም ጠፍ ንኸየብልዎም ሲ ብጣዕሚ እዮም ዝፈርሕዎ። ሕጂ I don't know እዚ ሰብኣይ ከመይ ገይሩ መሊስዎ ክሰምዓ ደልየ ኣለኹ እምበር it's hard። ምኽንያቱ ከም ዝበልኩ ሓደ ቀዳምነት ኣለዎም ንዕኦም። ካልኣይ ኦሪንቴሽን ስለ ዝኾነ ተሰቢኾም ስለ ዝዓብዩ ኣሚኖምሉ እዮም ብምሉእ ከም ዝበልካ እቲ ሓሳብ ስማራ ተቐቢሎሞ። So ክልወጡ ሓሳብ የብሎም። እወ እንደገና ዋላ ኪድ እንዶ ኣይደልን እያን እኮ ነብሰይ ክኢለ እየ ተልካዮስ ዋላ ካብ ወለድኻ እንደወፃ ብንእሽትኻ ሶሻል ወርከርስ ይወስዱኻ ተዓብኡ ገለ መለ ችግር ዝበሃል የብሎም። ግን ብጣዕሚ እዩ ክስታይ ዘምፀልካ እንታይ እሞ? ሽግር። እወ ብጣዕሚ ሽግር። ሽግር። ስቃይ ገለ እንታይ ይርኢ መሲልካ ኣብዚ እዚ ናይ LGBTQ ሓሳብ ምዃኑ ማለት እዩ። ከመይ ገይሮም ኣስሪፆም እንዳ ሓያላት እንድዮም ግን ሓሳብ ጥራይ ምዃኑስ ንምንታይ እቲ ዕላማ መሲልካ ሰብኣውነት ንምጥፋእ ትብል ነይራ ኣብ ሓንቲ ዝረኣኽዋ ፖድካስት ዶ ገለ ሰብኣውነት ጓል ወዳ ወዲ ክትከውን ከሎ ለሚድና ኢና ዋላ ኣብ ዓድና ንዝረኣዩ ኩዕሾ ፀወታ ገለ ገፊሕ ክዳን ክደና ገለ at some point ግን ይመፃ ናብታ ጓልነተንሲ ይምለሳ እዩ። ወዲ ጓል ኮይኑ ክትሪኦ ግን ትፀርፎ ኢኻ ከማን እንታይ እዩ ገለ ኢኻ ትብሎ ዋላ ከም ገለ ኢዱ ገለ ተሪኢካ ወዲ ናብ ጓል ክቕየር እቲ ዝኸበደን ዝኸፍአን ሕጂ ሰብኣውነት ንምጥፋእ ሊደርሺፕ ንምጥፋእ ገለ ከምኡ ንዕላማ ዝመፀ ኮይኑ እዩ። ያ ሕጂ እዛ ዕላማ ዘምፃእክያ ካልእ ተምስኸኪ እንታይ እውን ዕላማ ኣለዎም መሲልኪ? ፋሚሊ እውን ምጥፋእ። ብጣዕሚ ፀላኢ ፋሚሊ። ሕጂ እዚ ናትና ኮሚኒቲ ፋሚሊ ብጣዕሚ እዩ ዘፍቅር ተሪእክዮ ሲ ኢንዲቪዥዋል ዝበሃል ላይፍ የብልና ከምኡ ኢልና ግን እቲ ፋሚሊ ዝበሃል ከዓ ንዕኦም እንታይ ዘሸግሮም እንተልክኒ ነቲ ውላድ ስነ ስርዓት የትሕዞ። ነቲ ውላድ ፍቕሪ ናይታ ገዛ ከም ዝሓድሮ ገብሮ። ነቲ ውላድ ኣብ ኮሚኒቲ ከም ዝኣምን ገብሮ። ኣብ እኩብ ኣብ ግሩፕ ከም ዝኣምን ይገብሮ እዩ ነቲ ዝተወልደ ቆልዓ። እዚ ከዓ ከሰርሖ ማለት ኣይክእልን። ማሲ እቲ ቀዳማይ ፀላኢኻ ክኸውን ዘሎ ፋሚሊ እዩ። ፋሚሊታት ኢኻ ተቕንዖን ዘለካ። ኣብ ዝኾነ ዓለም ከምኡ እተን ፋሚሊታት ፋሕፋሕ ተኢለን እቲ ሰብ እቲ ቆልዓ ኢንዲቪዥዋል ክሓስብ እንድሕር ጀሚሩ ንውልቀይ እንተ ደኣ ክብል ጀሚሩ ወይ ከዓ ኣነ ንዓይ ንነብሰይ ክብል እንድሕር ጀሚሩ ግን ክተጥቅዖ ኣብ ቀረባ እዩ። ድላይካ ክትገብሮ ትኽእል እያ፣ ድላይካ ክትወስዶ ትኽእል እያ። ተረዲእክኒ ማለት ሕጂ ሓደ ሓደ ፋሚሊታት ዕዉታት ኣለዋ። ግን ዕዉታት ዝገበራ ፋሚሊታት ሕጂ ፍርሃት እግዚኣብሔር እዩ ኩሉ ሰብ ኣብ ፍርሃት እግዚኣብሔር ዝተመልኦ ቆልዓ ይፍጠረለይ ናቲ ገለ ግን ሞር ብዘይካ እቲ ፍርሃት እግዚኣብሔር ዝበሃል ዘሎ እቲ ፍርሃት እግዚኣብሔር ንባዕሉ እውን ኣብቲ ስትሮንግ ሓሳብ ክምርኮስ ነቲ ሃይማኖት ከ ናብ ባህሊ ዝቐረበ እዩ። ዝቐረበ እዩ። እንዴት? ብኸመይ? ዝቐረበ እዩ እንታይ ይገብሮ መሲልኪ? ሕጂ ንኣብነት ናትና ሃይማኖትን ባህልናን ክልቲኡ ኣለ። ሕጂ ንሕና እቲ ኣብ ባህልና ዘሎ ነገራት ብምሉእ ነቲ ሃይማኖት ሳፖርት ዝገብር ነውርታት እቶም ጌጋታት ኢልና ንኣምነሎም ንሕናስ በየን ተመስረቱ እዩ ካብቲ ሃይማኖት ዝመፁ እዩ። እዝን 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 ሕጂ ናብቲ ሓንቲ ባህሊ ኣላ ናታ ባህሊ እንታይ ትብል ሓደ ሓንቲ በዓልቲ ሓዳር ኮይናስ እንተ ደኣኒ ኣብ ርእሲ ሰብኣያ ተዞይማ ዘሚያ ድዩ ዝበሃል? ዘሚያ። ዘሚያ እንታይ እያ? ሓጢኣተኛ እያ ምሽ? ሓጢኣት ኣለዋ ማለት እዩ። በቲ ባህሊ ከዓ እዚ ውጉእ ነውሪ እዩ፣ ውጉዝ እዩ። ንዑ እዩ ሳፖርት ዝገብሮ ሕጂ። ነቲ ሃይማኖት እዩ ሳፖርት ዝገብሮ። ምክንያቱ ኣብኡ ስለ ተመርኪሱ ዝነብር ዘሎ እቲ ህዝቢ ተረዲእክሎ። ሕጂ እቲ ናና ህዝቢ ከዓ ነቲ ሃይማኖትን ባህልን ስትሮንግ ክኸውን ዝደልዮ ውላዱ ኩሉ ግዜ ኣበይ ስትሮንግ ክገብሮ ዘለዎ ተልክኒ ናይ በይኑ ዓለም ፈጢሩ ደይኮነስ ምስቲ ኣብ ቤት ትምህርቲ ክበሃሎ ይኽእል ኢሉ ዝግምቶ ነገራት ብዝሳነ ብዝስዕርካ ቶታል እውን ካብቲ ትምህርቲ ከርሕቖም እዩ። ቶታል እውን ካብቲ ሳይንስ ከርሕቖም እዩ። ተረዲእክሎ? ምክንያቱ እቶም ቆልዑ ሕጂ ፕራክቲስ ኣይገብሮን እዮም እቲ ባህሊ። ጥዑም ድዩ ሕማቕ ድዩ ወላ ሓደ ዝፈልጥዎ ነገር እዩ። ሓንቲ ኣብነት ክነግረኪ እየ። ኣብ ዓዲ እንግሊዝ ዘጋጠመት። ምክንያቱ እንድሕር ፀሓፋይ ኮንካ ስልካ እንዲኻ ትፈታትሽ። ገዝመ ውላዱ ወዲ 13 ዓመት ምስ ኮነ ካብ ቁፅፅር ወፃኢ ክኸውን ጀሚሩ ነቲ ሰብኣይ። ናይ ኩሉ ኤርትራዊ ተሽሙ እዚ ናይ ኩሉ ኤርትራዊ ህይወት እንዳረክ ኣለኹ ንሓደ ሰብ ይመስለኪ ካብ ቁፅፅር ወፃኢ ክኸውን ምስ ኮነ እቲ ሰብኣይ ክጋራጮ ጀሚሩ ምስ ውላዱ። ኣነ ከምዚ ገይረ ዕብየካ ኣነ ክንደይ መከራ ሓሊፈ ናብዛ ዓዲ ምፅአ ትፈልጥ ስድራና እኮ ከምዚ ገይሮም ደዕቡና ነይሮም፣ ኣብ ዓድና እኮ ከምዚ ኢና ነይርና ኢሉ ጭቕጭቕ ምሸት ምሸት። ዝኾና እንታይ ግበር እዩ ዝብለኒ ድሉ ኣብ ኣእምሮኡስ ከምኡ እዩ ዝብል ገለ። ሽዑ ሓደ መዓልቲ ተራእዮ ምስ ሰበይቱ ተዘራሪቦም ዝኾነ ኣበላሸሎ። ስለዚ ኤርትራ ክወስደ ኣብቲ ባህልን ኣብቲ ልምድን ኣብኡ ተኾስኪሱ ክመፅእ ኣሎ ኢሎ። ክንደይ ዓመት ኢለኪ? 13። ኣብዚ ወልዲ ዓብዩ ኣብ ዓዲ እንግሊዝ። እንታይ እንዳረኣየ እንታይ እንዳበልዐ ዓብዩ? ካልእ ነገር። ኦኬ፣ ብዘይ ፍቓዱ እዮም ንስመራ ኤርትራ ወሲዶም ኣብቲ ዓዲ ጭው ዝበለ ዓዲ መሃር ገዲፈዮ ኣለኹ ኣብዚ ኢሉ ኢልዎም ንዓዲ እንግሊዝ ተመሊሱ። ኣረ ሽዑ እቲ ቆልዓ ደልዩ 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 ኢንተርነት ኣትዩ። እስከ ኢንተርነት ገይሩ ነታ መዕርኽቱ ፅሒፉሎም። ኣቦይ ንዓይ ከምዚ ከምዚ ገይሩኒ፣ ከምዚ ከምዚ ገይሩኒ ምስ በሎም፣ ብምሉኦም ሴፍን ገለን ሒዞም ናብቲ ገዛ ናይቲ ሰብኣይ ከይዶም። ኳሕ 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 ኣቢሎም ኣብ ውሽጢ እዛ ሰሙን እዚኣ ኣምፂኻዮ ክትለካ እዩ። እዚ ሕጂ ወዲ 15 ዓመት ምስ ኮነ እዩ ዝብለካ ኣለኹ። ዝኸፍአ ጌጋ ናይቲ ሰብኣይ ሕጂ እንታይ ገይሮም? ጥቅምቲ። ንሓይሊ በቃ። በቃ ንኤርትራ ከይዱ ወደይ ይቕረ በለለይ፣ ተጋግየ፣ ከምዚ ደይ ጎዲአካ። ምሽ ከምዚ ትበል ስትሮንግ ዝኾነ ሓሳብ ሲ ከምዚ ደይ ጎዲአካ። ናባይ ዝቐርብ ኣለካ ድዩ? እንታይ ዶ ክገብሩልካ እዮም ንሳቶም? ኣነ እንዲ ከምዚ ከምዚ ገይረ ኣዕብየካ። ደቂ ንፉዕ ክትኮነለይ ስለ ዝደለኹ እየ። ኣብ ክንድስ እንታይ ገይርዎ? ኣስመራ ከይዱ ሕለፍለፍለፍ ንዓና ዋይ ኣረ እሞ መን መሲልካ ክርኢ ኣምፅኡ በዚኣ ጌርካ ሒና። ገደደ ናብቲ ደይደልዮ ንሱ ዘይክትግበሮ ድሎ ደሎ ሰደን። ቀዳማይ ክትቀትሎ ትደሊ መን እዩ እንድሕር ኢልካ ኢሎሞ ሕጂ ኣብኡ ኣቦይ እዩ ዝብሎ። ናብ ሓሽሽ ከይዱ መዓት ርስሓት ገይሩ ገለ። ሕጂ እዚ መን እያ ተዕልል ዘላ? እታ ኣዲኡ ነቲ ቆልዓ። ሰበይቲ ከዓ ሰለስተ ኣርባዕተ ቆልዑ ኣለዋ። ሰላም ናይቲ ገዛ ተፈሪሱ። እሳ ብስጭት ኣለዋ። ሰብኣይ ህልኽ ኣለዎ ገለ። እንታይ እዩ ትብላ ዝኹሉ? እታ ባህሊ ዝበልናዮ ሕጂ ሪኢኺ በይና ትፍውስ ነይራ ተትኾንስ እታ ዋና ደይ ትፍውስ ኣብ ኤርትራ። ትፍውስ። ኣብ ዓዲ እንድሕር ኣብፂሕካዮ ማሕረስ ገለ ስትረስ ኢኻ ትገብረላ። ከምኡ ቅድሚ ሕጂ ንሳዋ ዝሰድዎም፣ ኣብ ኣሜሪካ መምሃሪ ተባሂሉ ንሳዋ ዝሰድዎም ስትረስ ገብሩ። ኣብ ወዲ ኣሜሪካ ኢሎም ሳጓ የውፅሎም። ተረዲእኪ? እታ ወዲ ትግርኛ ትኽእል ኢሎም ላገፅዎም። ኣይዞሌት ትኾኑ ካብቲ ሕብረተሰብ። ቆልዓ እዩ ዝብለኪ ዘለኹ። ሕጂ ተሪእካዮ ከምዚ ብሓይሊ ክትፈትሖ ዘይትኽእል ነገራት እዩ። እንታይ ደኣ ክኸውን እንተኢልክኒ፣ ዋላ እውን ለመጭመጭ ዘይኮነስ ክልተ ቃላት እውን ኣኽለ ኣብ ሓሳብ እተን ሓሳባት እውን ክትሕድሱ ትኽእል። ሕጂ እዚ እውን ኣበየን እዩ? እቲ ፋሚሊ እንድሕር ኣዕቢኻዮ፣ እቲ ቆልዓ ብውልቂ ከም ዝሓስብ ተጌርካዮ፣ ነቶም ስድራ ቤትካ ከም ዝበልኪኻ ቢዚ ትገብሮም፣ ስራሕ ተብዝሓሎም። ሲስተም ዝበሃል እንታይ ድዩ? 2 ሰዓት ንመዓልቲ ተለይ ሰሪሓ ተጎዲላትካስ ካብታ ገዛ ክራይ ክትጎድለካ ካብ ገለስ ኩሉ ህይወትካ ፋሕፋሕ ምሽ ይብል ይብሉኻ። ዋላ ክትኣምኒ ትኽእል ኣብ ኣፍሪቃ፣ ነፃን ኣፍሪቃ ንብል ኣለና፣ ክትኣምኒ እዚኣ 2 ሰዓት ገለስ ኖርማል ደቂስካ ኢኻ ተሕልፋ። ዋላ ኣሜሪካ ግን ይብሉኻ ምሽ 2 ሰዓት ዋላ እንድሕር ደኣ በኺርካስ ህይወትካ እኮ ፋሕፋሕ ትብል። ሓንቲ መዓልቲ በኪርካ ገለ እንታይ ንምግባር እዩ? እቶም ቆልዑ እውን ግዜ መታን ከይረኽቡ። እዎ፣ እንታይ ደኣ? ኣብቲ ቤት ትምህርቲ ድማ ግዜኦም ሕልፎም ማለት እዩ። ንናይ በዚያሲ ተወሳኺ ተሊኩም ኣሎ። እወ፣ ኖ፣ 22 ደቂቕ ተዛሪብና ኣለና። 20 ደቂቕ። ቴዲ፣ እቲ ብሓይሊ ገለ ዝበሃል እኮ እዩ። ላይክ፣ ግን ከዓ ጃኪ፣ ዋላ ረኣዮም እንዶ፣ ዋላ እንዳለምለሙ ዕብዩ እሞ ምዝርራብ እዩ ትፍትሕ ገለ ኢሎም እዞም ጸዓዱ እዞም ቀዳማይ ዓለም ድዮም ገለ። ዋላ ከምኡ እንዳገይሮም እንዳዓበይዎም እኮ ደቆም ከመይ ይኾኑ ኢልካ ኢለ። ፍታሕ ኣሎ። እዎ፣ እሞ ሕጂ እንታይ ደኣ እዩ እሞ ትፍታሕ? እቲ ደግደግካ እንድሕር ዘይትሰምዕ። ነገር ኣምፅእ ሕጂ ኸዓ። ገለ እንድሕር ዘይትሰምዕ ኮንካስ፣ እንታይ እያ እታ ፍታሕስ እንታይ እያ? እግዚኣብሔር ባዕሉ ቀፅዒ ይሃበካ። እዎ፣ ሓንቲ ቲክቶክ ትረንድ መፅያ ኣላ ሕጂ። ከመይ እስከ ከምዛ ናይ እዚ ብኡ ሕጅስ ኣነ ከምዚ ክንደይ ገልጠምጠም ኢለ ኣምፂካ ከምዚ ሰሪሐ ገለ ክብሎ ዝፀንሐ ማለት እዩ። ብኸምኡ ይኮንካ ንተረድኦ ነቲ ቆልዓ። ከም ድርድኦ ኢኻ ትገብሮ። እንታይ ኣላ ቲክቶክ ትረንድ? ስድርኦም ኣቦኦም ደቆም እዮም ኣብዚ ጠጠው ዝብሉ። ሕጂ እቲ መብዛሕትኦም እዞም በተለይ እዞም ላቲን ኣሜሪካ፣ እዞም ብላክ ኣሜሪካንስ ገለ ፋሚሊ ሰንተርድ ኣይኮኑን ዓብዮም። ኣቦ ዘይብሎም መብዛሕትኦም ኣዲኦም ድራግ ገለ ከምኡ እዮም። ሕጂ ከምቲ ንሶም ዝሓለፍዎ፣ ከምቲ ንሶም፣ ከምቲ ናቶም ስድርኦም ከምኡ ዓይነት ፋሚሊ ከምፅኡ ኣይደልዩን። ኣይደልዩን። ሶ እንታይ እዮም ዝኾኑ? ይቕየሩ እዮም። ቶታል እዮም ዝቕየሩ። ሕጂ ነቶም ህፃናት ግን ብኸመይ የረድእዎም? ከምዚ ኣነ እኮ ከምዚ ሓሊፈ ከምዚ ገይረልኩም ገለ ዘይኮነ ኣዲኦም በቲ ኮይና ትሓቶም። ቅድሚ 10 ዓመትካ፣ ፒትሳሲ ቅድሚ 10 ዓመትኩም ዲኹም በሊዕኩም? እቶም ቆልዑት ይኸዱ። ጠጠው ይድብል። ቅድሚ 10 ዓመት ጥዒሙ። እወ። ቅድሚ 10 ዓመት ባይስክል፣ ብሽክለታ ተገዚእልኩም ዶ? ይኸዱ እቶም ደቁ። ንድሕሪት እዮም ድጥምቱ፣ ከርእየካ እየ። እሱ ኮፍ ኢሉ ኣሎ። ጠጠው ይድብል፣ በቃ እሱ ኣይንቀሳቐስ። ከምኡ እንዳበለ ክንደይ ስቴፕ እዮም ሓሊፎሞ ድኾኑ ደቁ። ከዛ ኣብቲ መወዳእታ ቅድሚ 10 ዓመት ንስድራኹም ክትሕግዙ ኢልኩም፣ ንደገ ድወፀኹም ንስራሕ ገለ ይብሎ፣ ሽዓ እሶም ጠጠው ብሉ፣ ኣቦ። ይበኽዮም፣ በቃ እሶም ቆልዑት ገለ ይበኽዮም። ሕጂ ከምዚ ጌርካ ንቆልዑትካሲ ቻንስስ ደይረኸብካዮ ንስኻ እሶም ረኺቦሞ ከም ዘለዉ፣ ክጥቀምሉ ከም ዘለዎ ገለ ደኣ ኢልካ ክትምህሮም ደለካ እንጂ ከምዚ ዶ፣ ከምዚ ዶ፣ ከምዚ ዶ ብሓይሊ ዝኸውን ነገር የለን። ዋላ ከማን ሓንቲ እውን ቪድዮ ንሪኢ ነይረ ሓደ ግዜ ኣብ ኤውሮጳ፣ ኣብ ኤውሮጳ ዝሰርሑ ወለዶም ግዜ ይህበካ ዶ? ከምዚ ገብረልካ ዶ? ከምዚ ገብረልካ ዶ ኢሎም ዝሓትዎም። ከምዚ ተይልካ መፂኻ ኣብዚ ንገረና፣ ምሽ ዶ? ኣብ ቻይና ካብ ኣንፃሩ ከመይ ይመርዎም? ስድሮኦም ሲ ከመይ ገይሮም የዕብይዎም ከም ዘለዉ ነናይ ኣቦኦም ካሜራ ተሓቢኦም ስኢሎም ስድሮኦም ሲ ኣብቲ ቤት ትምህርቲ ምፅኦም ኣርእዮሞም። እዚ ኣፃብዕቶም ክስታይ ኮይኑ ገንዘብ ከመይ ገይሮም ይሕዝዎን ገለ ሕጂ እቶም ቆልዑ ኩሎም ክበኺ ገለ ትሪኦም፣ ምሽ ዶ? ዋላ ሕጂ ኣቴንሽን ረኣዮ። እቲ ናይ በዓል ቻይና ሕጂ እቲ ኣመሃህርኦም ሲ በቃ ብጣዕሚ ፅቡቕ እዩ ዝበሃል፣ ምሽ ዶ? ካብኡ እዩ ዝጅምር። ናይ ቆልዓ ርእሲ ሲ ኣብቲ ካልእ ዓለም እንታይ ኢና ንርኢ ዘለና ሕጂ ልዕሊ ወለዶም ንሶም ደሓን ኢሎም ወለዶም ከርተት እዮም ዘዕብይዎም ዘለዉ። ግን ንሳቶም ሞር ግዜ ከም ዘድልዮም፣ ቆልዓ ክሕሰበሉ ከም ዘለዎ። ዋላ እቲ ናብኡ ዝምህራ እውን እኮ ሕጂ ኣነ ከም ወለዲ እኮ ኣይሰናበዱ። ወለዲ እኮ እዮም። ኣብቲ ህይወተን ስሰን ግን ይኸፍኣ። ገሊአን ከዓ እሞ ኣይወለዳን ከዓ። እንታይ በቲ ናይ እቲ ኣፍሪቃዊ ሲወልደልካ፣ ንስኻ ርእሲ ናይቲ ቀዳማይ ዓለም ኣልቢስካ ግን ተዕብዮ ገለ ዓይነት ኮይኑ ይስምዓኒ። ሓቂ ደ? ከምኡ ገይሮም እዮም ዘዕብይዎም ገለ። ግን እቲኣ ሓንቲ ዓንቶ ዘምጻእካ ሕጂ ናብኣ ክመልሰኪ። እንታይ እያ ትብል? እንታይ ደኣ ልሙድ ሓይሽታ? እንታይ ሓይሽ? እዎ፣ ማለት ሲ ከመይ ጌርና ኢና? ኣምላኽ ቀጽዒ ይሃበካ፣ እሱ ደኣ እሞ ይህበካ እዩ ማለት እዩ። ብለስ ቆልዓኻ ትደሊ ምሾ? ቀዳመይቲ ጸሎትካ ዓለም ናይ ደቐጽዓኻ ኣይኮነን። እዎ፣ ኣብ ገለ ግዜ ከዓ መሕበእኻ ክትከውን የብላን ማለት እዩ። ተረዲእኪ? መሕበእ እውን ክትከውን የብላን። መሕበእ ማለት እዩ። ከላስ ተቐጺዑ ተዋሂቡ ገለ እውን ትብልን ኢኻ። ምሽቶ? ንስኻ ትምኒትካ ጽቡቕ ይኸውን ዘሎ። መንፈስካስ ጽቡቕ እዩ ዝደሊ ኩሉ ግዜ። ግን ከዓ እቲ ዘጋጥመካ ከዓ ከም ዝበልኪ ከዓ ብዙሕ ነገራት። ግን እቲ ክንገብሮ ዘለና ወይ ዝበዝሐ ሰብ ኣብ ከምዚታት እምነቱ ከመይ ክኸውን ኣለዎ ተልካ ዲስኬሽን ክህሉ። ሓድሽ ኣነባብራ ወይ ሓድሽ ቅዲ ናይ ባህሊ ክፍጠር ኣለዎ። ምክንያቱ እቲ ናይ ቀደም ባህሊ ንብሎ ዘለና እቲ ፕሮፐርቲ ዝተሓዝ ተሸኪምካዮ ትኸይድ ጸገም የብሉን። ኣብ ኣሜሪካ እንጀራ ኣሎ። ኣብ ካናዳ ሽሮ ኣሎ። እዚ ስለ ዝሽከምዎ እዮም። ሕጂ እዮም ዝብሉ፣ ወይ፣ ወይ፣ ንሕናስ ካብ ባህልና ርሒቕና ዘይንነብር ገለ እዮም ዝብሉ። ኣነ እዮም ሕጂ ባህሊ ዝብሎ ዘሎ መስለኒ። ነቲ መኣዲ እዮም ባህሊ ዝብሎ። ነቲ ኣበላልዓ፣ ሰበትያ ገለ፣ እሱ እዩ ዝመስሎም ዘሎ ባህሊ። እቲ ኣይዲዮሎጂ ግን ጠፊኡ የለን። ሕጂ እዚ ከዓ ስለምንታይ እዚ የለ ተልክና፣ መብዛሕትአን ፋሚሊታት ሕጂ ከናብረን ስለ ዘይከኣለ እየን። ናሲ እቲ ቦታ ሳይፈቕደሉ ምናሉ። ኩሉ እቲ ህይወት ኣይሕብሶም። ስለዚ ምስቲ ትነብሮ ዘለኻ ብዕላል እዩ ዝመጽእ። ምሽ ባህሊ ንኣብነት 100 ዓመት ተገይሩ ኣብ ኤርትራ እቲ ኣነባብራ ሲ ምስቲ ባህሊ ጆይን ገብር ዝገበሩስ እንታይ እዩ? ካብቲ ሓደ ወለዶ እናበለ እናበለ እዩ። ሕጂ ከዓ ምስቲ ሓድሽ ዓለም ፊት ከጋብረካ ዝኽእል ሓድሽ ባህሊ ትሬን ክግበር ኣሎ። ሓድሽ ባህሊ ፕራክቲስ ክግበር ኣለዎ። ፋሚሊታት ንሕድሕደን ደቀን ኣኪበን ልዝብ ክገብራ ኣለዎ። ፋሚሊታት ንሕድሕደን ንደቆም ትግርኛ ክምህራ ኣለዎ። ስለምንታይ ትግርኛ ትጠቕምሎ ትፈልጢ? ጥቕሚ ኣብዚ ቀዳማይ ዓለም ንምንታይ ኣለዎ መሲልኪ? እታ ኣደ እንግሊሽ ክንዲ ቆልዓ ትገልጽ። ብእንግሊሽ ጌራ ከተረድኦ ክትካትዖን ኣይትኽእልን። ስለዚ ናብ ቋንቋ ተምጺኣቶ ግን ንኽተረድኦን ንኽትካትዖን ዋላ ሓደ ጸገም ዝበሃል የብላን። እንግሊሽ እሱ ክንድላዩ ይዛረብ፣ እሳ ግን እቲ እንግሊሽ ቆርጠምጠም ተብሎ፣ ዋይ፣ የሰልችዎ እቲ ሓሳብ። እንታይ ትብለና ደላ እዚኣ ክገለ እዩ ተረዲእክኒ? ሕጂ ቀዳማይ ውላድካስ ልዕሌኻ እሶም ቋንቋ ክመርዎ ይክእሉን እዮም። ካልኣይ ደይ ምስሳዕ፣ ምሽ ኣሎ፣ እቲ ኣነባብራኻ ሲ ከም ስስዐ ዝመልኦ ሃፍቲ ክሓልፈለይ ገለ መለ ዘይምባል። ዋላ ንስድራይ ሕልፍ ክብለሎም ገለ ኢልካ እቲ ኣብ ጥቓኻ ዘሎ ውላድካ ደይ ምኽሳር፣ ግዜ ምሃብ። 4 ሰዓት ክትሰርሕ እንድሕር ኮንካ ንመዓልቲ እተን 2 ሰዓት መስዋእቲ ትገብር። ውላድካ ኣብ ስጋብ ደጽሪ ብትግርኛ ከም ዝኸፍት ትገብሮ ገለ። ሕጂ ዝኾይና መሳኪን ለመጭመጭ ንብለሎም ንህሉ እንጂ ናቲ ኣነባብራ እሶም እዮም ዝፈልጡ። ግን ከዓ እንታይ እሞ እቲ ዝሓሸ ሓሳብ ክንብል ኢና መጺና ኣብ ፖድካስት ከፊትና ኣብዚ ንዛረብ ዘለና ሲ እቲ ዝሓሸስ ሓድሽ ባህሊ ምፍጣር እዩ ንብል ኣለና። ሓድሽ ባህሊ ከዓ ኣብ ዲስከሽን እዩ ዝርከብ። ኣብ ክትዕ እዩ ዝርከብ። ኣብ ንሕድሕድካ እሂን ምሂን ምብሃል እዩ ዝርከብ። ጻወትሉን እዮም ዘለዉ እቶም ባዕዳዊ ዝበልናዮም ካልኣይ ግዜ ክምለሶም እንዲ ፖለቲካ ዶ ገለ መለስ ክግበሩ ኣለዉ። እዚኦም እዮም ጸላእቲ ነቲ ህዝቢ። ንባዕሎም ጥዑይ ፋሚሊ ዘይብሎም፣ ንባዕላቶም ጥዑይ ርእሲ ዘይብሎም፣ ርእሲ ከም ዘለዎም ኣምሲሎም ብድሕሪኦም መፅሓፍቲ ሰሪዖም ነቲ ህዝቢ ብዛዕባ ደየገድሶ ነገር እዮም ዝዛረብዎ። ዘየገድሶ፣ ንዑ ዘገድሶ ዘሎ ነቲ ሓዳር ከመይ ገይሩ ማኔጅ ክገብራ እዩ። ፋሚሊ ከይፈጠርካ ሓንቲ ስትሮንግ ዝኾነት ኮሚኒቲ ደይብልካ ሃገር ክትሓስብ እያ። ኣይትሓስብ። ሃገር እኮ ኮሚኒቲ ክትህልዋ ኣለዎ። ሽዑ ኢኻ ሃገር ትብል እምበር ገና እቲ ፋሚሊስ ነዚ ደቀቕቲ ነገራት ክፈትሕ ኣይከኣለን ኣሎ። ኣይኮነን ሕጂ ብዛዕባ ፖለቲካ ብዛዕባ ሃገር ክሓስብ። ባዕሉ ይፈልጥ ዋላ ሃገር ገለ ኢሉ መጀመርታ እታ ፋሚሊ ስትሮንግ ክገብራ፣ እተን ፋሚሊታት ተኣኪበን ግሩፕስ ኮይነን እንታይ ክገብራ እየን? ሃገር ባዕላተን ክሰርሓ፣ ዓዲ ፍጠር፣ ዓዲ ከምኡ እናበለ እኮ እዩ ዝኸይድ። ተረዲእኪ? ሕጂ እዚ ከዓ እቲ ብምሉእ ሚድያታት እውን ደሎ ናብ ምንታይ ክቕየር ኣለዎ ተልኪ ናብ ዲስከሽን ክቕየር ኣለዎ። እምበር እታ ሰበይቲ መፂኣ ተመክሮ ትዕልል፣ ሰብኣይ መፂኡ ተመክሮ ዕልል፣ ንሕና መፂና ንዛረብ፣ እቲ ሓደ መፂኡ ይዛረብ። ሽዑ እንታይ ይኸውን? እሞ ከምዚ ድሓይሽ እንዳስተኻኸልካ ጌጋኻ እንዳፈለጥካ። እንዳተስተኻኸለ ሽዑ እቲ ናይ ቀደም ኣነባብራና ዝነበረ ምስ ሕጂ ሓድሽ ዓለም ድሓተና ዘሎ ነገራት ኣወሃሂድና ሓደ ከናብረና ዝኽእል ሓበራዊ ባህሊ ክፈጥር ንኽእል። እዚ ካልኣይ ንደቅና ባይታ ምፍጣር ክራኸቡ መራኸቢ ባይታታት ሻለኪ ቴክኖሎጂ ላዕሊ ዝኾኑ ጆይን ዌብሳይት ኢኻ ክትገብር፣ ኣብ ግሩፕስ ድዮም ክመፁ፣ ቋንቋኦም ዝግበረሉ ነገራት ድዮም ከምፅኡ፣ ንዕኦም ዝጠቅም ነገራት ድዩ ዝሰምዑ ዘለዎም ገለ ከዓ ምባል ምእካብ ማለት እዩ። ተረዲኣትኪ ከላ ሕጂ ገለ እንታይ ገብራ ንውላደን ኣብ ቲቪ በቡ ከም ድመሃር ወሊዐን ዘሰን ቲክቶክ ሪኣ ሞኒካ ሪኣ። ተረዲእኪ ባለ እዋ እስኻ ኣብ ክንዲ ተዕልሎ ቃላት ኣብ ክንዲ ትምህሮ ነቲ ቆልዓስ ኣብቲ ቲቪ ክመሃር ናቹራል ኣደ እንድያ ደኣ እሞ ንቆልዓ ደኣ ክትምህሮ ዘለዎ ማለት እዩ። እታ ዋጋ ካብ ባዕለን እየን ዝኸፍላ። ቋንቋ ኣደ ዝበሃል። እታ ዋጋ ካብ ባዕለን እየን ዝኸፍላ። መወዳእታ ዋጋ መን ትኸፍላ? ሕማቕ ውላድ ተኾይንካ ንስኻ ኢኻ ትኸፍላ፣ ንስኻ ኢኻ ትኸፍላ ማለት እዩ። ሕጂ ውፅኢተን እየን ዝወስዳ ዘለዋ ማለት እዩ። ትክክል። ሕጂ እዚ ኣነ በቃ እንታይ ክግበር ኣለዎ ገለ ኣምላኽ ቅጥዒ ይሃበና ኢልካ ድርብይ ዘይምባል ኣምላኽ ፈጢሩልካ ኣሎ ውላድ። ሶ ኩሉ መፂኻ ኣይሓስበልካን፣ ኩሉ መፂኻ ይገብረልካን። ሽም ትገብር ማለት እዩ። የስ፣ ናብ ሶሉሽን ንኸይድ ስለ ዝተባህለ። እዋ ናብ ሶሉሽን ንኸይድ እንዲ ግን ሶሉሽን ዝበልካዮ ከዓ ብጣዕሚ ከቢድ እዩ። ምኽንያቱ ክልተ ቃልሲ ክኾኖም ነቶም ስድራ። እዋ በቲ ደገ እሶም ብስራሕን ብታክስን ገለመለን ገልተዓ ይብሉ ኣለዉ። ጠማጥምሉ ኣብ ገዛኻ ቆልዑት ከዓ መሊስካ ንዖም ከዓ ሼፕ ክትገብር ብጣዕሚ ሃርድ፣ ግን ውፅኢቱ እንድሕር ፅቡቅ ኮይኑ ክትገብሮ ጥራይ እዩ ዘለካ። ተዘይወለደ ዶ ሓይሽ? ከምዚ ትብሊ ዘለኺ ቻሌንጅ ዝተልዎ ሲ ዘይምውላድ እውን ትወልድ ኣለካ ዶ ሓቀይ? እወ፣ እንታይ ድያ እሞ ሕጂ ካብ ምውላድ ምውሳን ሲ ሓንቲ ጓል እንታይ ገይራ መሲልኪ? ሰብኣያስ ንውለድ ኢልዋ። ድልው ዲኻ ኢላቶ። ድልው ዲኻ ምስ በለቶ፣ ድልው ዲኻ ትብለኒ እንታይ ማለት እዩ? ተኾራሪና ኢላትኪ። እወ ድልው ዲኻ ገለ መለ ባንክ ከፊቱ ርእይዋ። ቢግ ማኒ ኣሎ። This is me። እንታይ ማለት እዩ ድልው ዲኻ? ዕድሚኡ እኹል። እሳ ድልው ዲኻ ማለት ነቲ ኔክስት ፀገማት ኦልሬዲ ሕጂ ኣይ ናይ ሓሳብ መካትዒ። እዚኣ ኣብ ኔክስት ፖድካስት ሕጂ ኣይንገብረና። በይና ዶ? እወ። በይና ዶ? ምክንያቱ I would love to talk about it። ከመይ መሲልካ? ንሕና ወለዲ ትመርዓው ጥራይ ንፈልጥ። እዩ ዝብል። እዛ ድልው ዲኺ፣ ድልው ዲኻ? ያ፣ ኣይብለካን። ኣይብለካን። ሕጂ እንታይ ድዩ? ድልው ዲኻ ማለት እኮ ማቹር ዲኻ እኮ እዩ። የስ፣ እወ። ረዲክ ፊት ክትገብር ትኽእል ዲኻ እኮ እዩ። ፊት ክትገብር ትኽእል ዲኻ፣ ዝደግዝመካ የለን እዩ። ኣብ ካናዳ ኮንካ ሓንቲ ላምን ሓንቲ በጊዕን ሒዘ ከለኹ ጓለይ ዝብለካን ኮፍ ኣቢሉ ዝምህረካን ኣለካ ድዩ? የብልካን ማለት። ሕጂ እቲ ምድላው ማለት እንታይ? ሕጂ ንስኺ ነቲ ናይቲ ህዝቢ ፍርሕታት እንዲኻ ተምፅኦ ዘለኺ። ኣነ ከዓ ዋ ምስኡ ተደይገጢምካ ታሕቲ ክትረክቦ ኣይትኽእልን ኢኻ ዝብል። ትረኽቦስ ኣለካ። እንታይ ዝብለኪ ዘለኹ ምሸት መፂኻ ግዜ የብለይን ዝብል ሰብ ኣነ ኣይኣምኖን እየ። Thank you። ዩቲዩብ ርኢ ኣሎ፣ ቲክቶክ ርኢ ኣሎ። ነዚአን ርእዩ ግዜኡ ዘየባኽን ሰብ የለን። ኤግዛክትሊ። ሰዓትን ገለ መለን እዮም ብቴሌፎን ዝዛረቡ። ኣብ ግሩፓት ኣትዮም ዘጠቕሞም ዘጠቕሞም ክዛረቡ ዝሓድሩ ኣለዉ። መጀመርታ ግን ሞባይልካ ኣቐሚጥካ ምስቲ ውላድካስ ኣለካ ድዩ ሪሌሽንሺፕ? ካታዕ ዲኻ? ካልኣይ ካብኡ ስኢልካ ምዕላል እውን ኣይኮነን ፅናሕ መድረክ። ስኢልካ ምዕላል እውን ኣይኮነን። ስትሮንግ ድዩ ሓሳብካ ከ ኣሎ? ሓሳብካስ ነቲ ቆልዓስ በጥ ከብሎ ክእል ድዩ? ኻቲዕኻስ ክተስምዖ ትኽእል ዲኻ? ሕጂ ወይ ይኽእል እየ ትብል ተኾንካ ሕጂ ብክትዳለወለን ዘለካ ሓደ ብቋንቋ ኢኻ ተሰንፎ። እቲ ትመልኮ ክትዛረብ ኣለካ። ትግርኛ ትመልክ ተኾንካ ብትግርኛ ኢኻ ክትላባለቦ ዘለካ ማለት እዩ። ተረዲእካ? ሓደ ዘለካ። ካልእ ካብ ሓሳባት። ሓሳባት ከ እንታይ ማለት እዩ? ካብ ነዊሕ ጌርካ ነቲ ቆልዓ ተጨናንቆ ውሕድ ብዝበለ ነገራት። ሆፕፉሊ ሰብ ነዛ ዛንታ ክሰምዓ ኣለዎ። ነቲ ሰብኣይ ኣብ መወዳእታ እታ ዝረኸባ ኪ ዓባይ ለውጢ እያ ፈጢራ ኣብ ህይወቱ ማለት እዩ። ሕጂ ከምኡ ዓይነት ስትሮንግ ዝኾነ ሓሳብ እዩ ክምፀልካ። ሓንሳእ ሓንሳእ ይርዳእካ ዶ ጃኪ፣ ከምዚ ኣነ ናይ ማሚ ኣብ ገዛና ከምዚ ኖርማል ዋላ ትምህርቲ ገለ ኢላ ሓሲባቶ ክንመሃረሉ ገለ ዘይኮነስ ግን ንስለ ዘረባ ትዛረቦ ወይ ትገብሮ ዝነበረት ገለ ሕጂ ብዛዕባ ክኸይድ ከሎ እንዳተዘከረኒ ማሚ ከምዚ ዋላ ዝኾነ ችግር ዝኾነ ፀገማት ገጥመኒ ከሎ ስጋ ማሕት የብለካ ከምዚ እንታይ ማሚ እንታይ ምገበረት ነይራ ኣብ ከም ሲቹዌሽን ኢልካ ትሓስብ ምሽቶ። እቲ ትገብርዎ ሲ ዋላ ኣንኢንተንሽናሊ ይጠቕመካ እዩ። እንዳዓበኻ ትከይድ ከለኻ ንዕኦም እንዳረኣኻ እንዳተመገብካዮም ስለ ትዓቢ ይጠቕመካ እዩ። ሶ ካብ ገዛኻ እዩ ዝብገስ እቲ ከም ዝበልካዮ ዕላል ድዩ ዘረባ ድዩ ገለ ኤቭሪቲንግ ዩ ዱ ነቶም ቆልዑ ፋሚሊ ያ። ይጸልዎም። ያ፣ ስትሮንግ ፋሚሊ። ሕጂ ዋላ ኣብታ ታግላይን ከማን ናይታ ዩቲዩብ እታ ክገብር እየ መሲልኪ፣ ስትሮንግ ፋሚሊ ብሉጽ ቆልዓ እያ ትፈጥር። ስትሮንግ ፋሚሊ፣ እታ ስትሮንግ ፋሚሊ ትበሃል ኣቦን ኣደን እዮም ዘምፅዋ ማለት እዩ። ሕጂ እኮ እንታይ ድዩ እውን ሽግር መሲልክ፣ ንኣብነት ኣብዛ ሰሙን እዚኣስ በቃ ሓንቲ ሲንግል ማም ኮይና ውላዳ ተዕብላ ንበላ። ሰብኣያ ካብ ካልእ ገዛ እዩ ዝቕመጥ ዘሎ ንበል። ስራሕ ትውዕል። ሕራይ ካብ ስራሕ ትኽ ኢላ ገዛ ትመፅእ። ካብ ትምህርቲ ደቃ ሒዛ ገለ ኢላ ትእክቦም ኣብ ሓደ ገዛ። ሕጂ ምሸት ሓደ ክደክም እዩ ክድቅስ እዩ። ሓደ ታብሌት ሒዙ ክፃወት እዩ። ሓደ ገይሩ። ዋላ መሳጢ ዕላል እንታይ ክተቕርብ ኣላ እዛ ሰብ እዚኣ? ንኣብነት ሲ ቲክቶክ ተሪእኻዮ ሲ 5 ሰከንድ ገለ መለ እዩ ድርእዮ። ሰከንድ ከምዚ ተስግር እዩ ድሕሸካ። ናይ ኣዴኻ ዕላል እውን ከመይ ገይሮም ክምስጠካ እዩ። ኣብ እቶም ብክንደይ ብናቶም ሕብሪ ብናቶም ቋንቋ ዝተፀንሑ ቆልዑ ዝተባሂሉ ዝተሰርሐ ከመይ ዝበለ ቪድዮታት እንዳለወ እታ ፋሚሊ እውን ንባዕላ ስትሮንግ ፋሚሊ ክትፈጥር እውን እኮ ቻለንጅ እኮ እዩ። ብጣዕሚ። ተረዲእካ ንባዕላ ግን እንተሪእኽዮም ንኣብነት ሓደ ሰብኣይ ሲ ቲቪ ተሸጥዋ ተተሸጊሩ ነቲ ቆልዓ ግን ከም ቲቪ ኮይኑ የዘናግዖ ነይሩ። ኣብ ገለ ፊልም ተትርእዮ ኢኹም ከምዚ ይብሎ በቃ ይስሕቆ ነቲ ቆልዓ፣ እቲ ቆልዓ ክርትም ገለ ኢሉ ይስሕቕ። ገለታት ነይሮም እቶም ቆልዑ። ሕጂ እውን ይኮን። የለን የለን። ቲቪ ተሸይጣ እያ ዝወደይ ኢኻ ትብሎ ዘለካ። ቲቪ ሸይጠ እያ ንመን ክተዘናግዖ ስኻ ኣብ ቅድሚ ኮንካ ስእለካ ብኢድ እየ ተረዲእክ ንባለ። ካልእ ሕጂ እቲ ቻለንጅስ እንዲና ነምፅእ ዘለና ማለት እዩ። ሶሉሽን ከዓ ገለ ሶሉሽን እቲ ናትካ ድሌታት ምስዓር፣ ሓይሊ ምፍጣር፣ ናይ ሓሳብ ሕብረተሰብ ምዃን። እቲ ሓሳብ። ሕብረተሰብ እዚ ብሓሳብ ዝተነድቀ ክኸውን ኣሎ። ብነውርታት ዝተመልአ ክኸውን። ከምዚ ነውሪ ከምዚ ነውሪ ዘይባህልና ዘይከውን ዋላ ኮመንት ዝፀሓፍ ክለ ትሪኦ ኣይባህልና። ሓንቲ ጓልሲ ጽቡቕ ክዳውንቲ ጡባ ዘርኢ ገለ መለ ገለ ምሸለኪ ገና ክስሕብ ትኽእል። ገለ ተመሊሳ ተመፅስ ዘይባህልና እንታይ ዘይባህል ኣይናይ ዘይባህልና ዘይባህልኻስ ኣይናይ ትከዳድና እሳ እኮ ወይ ዓብያ ከምኡ እንዳረኣየት ዓብያ ባህልኻ በቲ ከባቢ እዩ ዝምርኮስ እንታይ እዩ ባህልና። ኦኬ ነዚኣ እስከ ስትሮንግ ሓሳብ ጉዳይ ስትሮንግ ሓሳብ ተምፂኻላ ግን ሜቢ ቻሌንጅ ተዝኾነት ኮመንት እውን ትምልሰልካ ትኽእል እያ። ኤግዛክትሊ። እዚ ከምዚ ዘሎስ ከምዚ እንተኮይኑ ግን ሳም ሕጂ ኣነ ሓሳብ ኣምፅእ ግዳ ኣይትብል ሳምቲንግ ኣብኣ ግን ነቲ ንሳ ሓሲባቶን ጌራቶን መፅያ ዘላ ክብድህ ዝኽእል ፋክት ቀርባላ ንብል ግን ከምዚ ኖ እዚ ነውሪ ከምዚ ክኸውን እቲ ሓሳብ ኮፍ ኮፍ ክብል ኣለዎ። ሪዝናብል ክኸውን ኣለዎ። ሪዝናብል። ኣይትግበሮ ትበሃል ዘለካ ሪዝናብል ክኸውን ኣለዎ። ኤግዛክትሊ። ዋላ ከምዚ ኣብ ባህሊ ሲ ሓንቲ ዒላ ምሽ ብዙሕ ቆልዑ ተጥሕል። ኩሉ ግዜ ቆልዓ ጥሕሊ ጥሕሊ ሽዑ እንቶም ስድራ ቤት ትብል ዒላ ሸይጣን እዩ። ቀደም እኮ 500 ዓመት ዒላ ሸይጣን ኢሎም ሳጓ የውፅላ ምሽታ ዒላ እቶም ብድሕሪ ዝውለዱ ቆልዑ ናብታ ዒላ ከይዶም ኣይሕምብሱን እዮም። ምክንያቱ እቲ ባህሊ እንታይ እዩ ዝብል ትወስድ ረድካ ብፍንጫኻ ሸይጣን ስሕበካ። ሰበብ ኣይድያ ዲኻ ሕጂ መን እዩ ክሕምብስካ ናብቲ ዲጋ ወይ ናብቲ ዒላ ዝሕምብስ የለን። ምክንያቱ እቲ ኣይድያ ዓብዪ እዩ። ዘሊልካ ተኣቲኻ ኣፍንጫኻ ብኣ ምፁ ምፁ መበሊ ሸይጣን ክትመውት ኢኻ ብለካ። ስለዚ ካብ ምሕምባስ ገለ ነፃ ኢኻ ማለት እዩ። ተረዲእካ ሕጂ ከምዚ ኢኻ ሓሳብ ማለት እዩ። ኮሚኒቲ ሲ ነቲ ሓድሽ ሓድሽ ዓለም ኣብዚ ዓለም ሓድሽ ሓድሽ ዝመፁ ዘሎ ብቲክቶክ ዶ ብገለ ናሬት ዝግበረሉ ዋላ ነቲ ኦሪንቴሽን ዝግበረሉ ዘሎ ገለ ድብት ካብቲ ፋሚሊታት ትመፅእ ፈጥሩ ዶ ከሎ ተኮይኖም ቤላ ፈጥሩ ዘይጎል ተኮይኖም ሓጥ ሸለክ እሶም ቅድም ክፈልጡ ኤግዛክትሊ። እሶም እቶም ወለዲ ዝብለካ ገለ ወላደይ እንዲዳ ዋላ ኣማኸርቲ ድዮም ገለ ከይዶም ሲ ወላደይ ከምዚ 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 ኢልኒ ሕዚ ከመይ ይመስለካ ብሎ። እቶም ኣማኸርቲ ሜቢ ናቶም ስራሕ መሳርሕቲ ክኾኑ ይኽእሉ እዮም። ወድኻ ከምዚ ከይተብሎ ገለ ክብሎም ይኽእሉ እዮም። ስለዚ ብኻልእ ኣምሲሎም ሓሳባት ከመይ ጌርካ ኢኻ ትፈጥር፣ ፋሚሊ ከመይ ጌርካ ኢኻ ትፈጥራ፣ ኣብ ቪዥንስ ናይቲ ፋሚሊ እንታይ እንታይ ክተቐምጥ ኣለካ፣ ንውላድካ እንታይ ቪዥን ክትቦ ኣለካ፣ ከመይ ጌርካ ክትስዕሮ ኣለካ፣ ፍቕሪ ናይ ሓፍቱ፣ ፍቕሪ ናይ ሓዉ፣ ፍቕሪ ናይቲ ገዛ ከመይ ገይሩ ክሓድሮ ኣለዎ። ኣብዚታት ምፍጣር ስትሮንግ ክንከውን ይሓይሽ መስለኒ። ኤኒወይ ተሪእትያ 38 40 ደቂቃ ተዛሪብና ኣለና። ሕፅር ሕፅር ዝበለ እዩ እውን እቲ ህዝቢ ዝደሊ ጀሚሩ ዘሎ ሳላ ቲክቶክ። ኔክስት ኣርእስትና እንታይ ክትከውን ዛራ? ኣብ ኔክስት እዚኣ ዝብል ዘለዓልናዮ ድሓን ካልእ ከዓ ኣይነይቲ እዛ ናይ እዛ ድልው ዲኻ ናይ ምድላው። በላ ጽቡቅ ሓሳብ። ሓደ ሰብ ከዓ ንውሰድ ነው። እዋ ከማይ ኢለካ ነይረ ምሽ ክንወስድ ኢና ኢለካ ነይረ። ምርዓውቲ ዲና ምርዓውቲ ወይ ምርዓው ኣብነት ክኸውን። እዋ ኮን ክስታይ እምበር ሓደ ሲንግልን ሓደ ከዓ ምርዑን ላይክ እቲ እቲ ዲፈረንስ ዋላ ረኣዮ። ሲንግል ኣይሕና ኣለና ንበሃል። ሲንግል ኣይሕና። ኣነ ሲንግል። ዘኻኺርካኒ ሲንግል ምዃነይ እምበር ዘኪረ ኣይፈልጥን። ኤኒወይስ፣ እሺ በል። ሲንግል ሕጂ እዚ ዓርክነት ገለ ከምኡ ኩሉ ሽግር ኣይኮነን። ምርዓው እንደ ምርዓውን ኢልና ኣንፈልጥ ኢና፣ ክልተ ዝፈልጥ። እንታይ ይዛረብ ኣለኻ? እዋ፣ ምስ ኮይና ደኣ ነፃ ኢና። ኦኬ፣ ሕጂ ዝተመርዓወ ወይ ዝተመርዓወት ኮይነስ ከምኡ ሓሾ። ኣብዚ ገጢመኒ እዋ። ክእል ሰብ እስከ ስራሕ ሰብ ኣነ እውን ክሓስብ እየ። ኣብ ኔክስት የራኽበና። ቴንክ ዩ ጃኪ መዓር። ብሩኽ ቅነ። ክቡራት ተኸታተልቲ ኮክቴል ሾው፣ ኔክስት ታይም ከምዛ ዝበልናኩም ካልእ ኣርእስቲ ሒዝና ክንመጽእ ኢና። ሰሰናዩ ሓሳብ። ንሳቶም እውን ይሃቡና ድኹም። እወ፣ ዝኾነ ኣብ ኮመንት ከዓኒ፣ ብዛዕባ ከምዚ ኸ፣ ብዛዕባ ሰርች ጌርና እንዲና ንመጽእ። ኣክቹሊ ብዛዕባ ከምዚ ኸ ኣነ ሰርች ይገብርና። ሶሪ። ኣነ ክገብር እየ። ንዓይቲ ዝሪኦ ከባቢ። እሞ ኣነ እሞ ኣይረኣኹን ዘለኹ። ሓራይ። ንገብር ኢና ግን ኣይትበሉ፣ ንገብር። ሓራይ፣ ውይ፣ ኣይትቋጻጸረኒ። ኣይትቋጻጸረኒ። ሓራይ። ኤኒወይ፣ ኣነ ሰርች ገይረ ክመጽእ፣ ንሱ ከዓ ብዝረኣዮ ይኣኽለኒ ኢሉ እዩ። በቃ ናይ ክልቴና ሓሳብ ክትሰምዑ ትደልዩ፣ ብዛዕባ ከምዚ ከም ዝተዛረቡ ክትብሉና ትደልዩ፣ ኣብ ኮመንት ጽሓፉልና። ሼር፣ ሳብስክራይብ፣ ላይክ ከዓ ኣይትሕመቑ። ሓለና። ቺርስ።